ሰብ ገዛ ኣለኹም ዶ? ሰላም ንዓኹም ኣብ ኩሉ ኩርናዓት ዓለም ትርከቡ ተኸታተልቲ መደብ ሰብ ገዛ። ቅድሚ ውሑዳት መዓልታት 2022 ኣፋኒና 2023 ኣሃዱ ኢልና ተቐቢልናያ ኣለና። እዚኣ 2023 ከኣ ከምተን ዝሓለፋ ዓመታት ቀዳዊትና፣ ርሕስቲ ሓድሽ ዓመት ክትኮነልና እንዳተመነኹ መደባትና ኣሃዱ ኢልና ንጅምር ኣለና። መደብና መደብ ሰብ ገዛ ብምኽንያት በዓል ልደት ብምግባር ኣብ ዝተፈላለየ ዓውደ ስነ ጥበብ ዝነጥፉ ዘለዉ ከምቲ ዝሓለፈ ድርኩኺት ገዝኦም እናረገጽና ኣለኹም ዶ ሰብ ገዛ እናበልና መደባትና ናባኹም ክነብሎም መጺና ኣለና። ከምቲ ሰብ ጥበብ ወርቂ፣ ዕጣን፣ ከርበ ከም ህያብ ንጎይታናን መድሓኒናን ኢየሱስ ክርስቶስ ዝሃብዎ፣ ንሕና እውን ብኡ ብምብጋስ ነቶም ከም ኣርኣያ ሕብረተሰብ ዝቑጸሩ ስነ ጥበበኛታት ኣኣብ ዘለውዎ እንዳኸድና ወርቅን ብሩርን እኳ ኣይንብለኩምን ኢና። ዓቕምና ዝፈቕዶ ግን ኬድና ህያባት ከነበርክተሎም ኢና እሞ ምሳና ሓቢርኩም ጽንሑ። ቅድሚኡ ግን እዚ ዕለት እዚ ንዓና ንደቂ ሰባት ናይ ምድሓን ተስፋ ዝተዋሃበና ብምኽንያት በዓል ልደት ጎይታናን መድሓኒናን ኢየሱስ ክርስቶስ ፍጻመ ዝተረኽበሉ ዕለት እዩ። እንኳዕ ኣብጽሓና። ላይክ፣ ሼር፣ ሳብስክራይብ ምግባር ድማ ኣይትረስዑ። ርሑስ ኣውደ ዓመት ይግበረልና። ርሑስ ኣውደ ዓመት ይግበረልና። ምስ ስድራና፣ ፈተውትና፣ መሓዙትና፣ ኣዕሩኽትና። ርሑስ ኣውደ ዓመት፣ ሰናይ ኣውደ ዓመት፣ ሰላም ኣውደ ዓመት ይግበረልና። ኣጎር ኦርጋኒክ ኮኮ ኤንድ ኮፊ ቦዲ ዎሽ ካብ ናይ ኢትዮጵያ ቡን፣ ሼባታ፣ ኮኮባታ፣ ኣቨካዶ፣ ዕረን መዓርን ተዋጽዩን ተጸቒጡን ዝዳሎ ንጹህ ሳሙና ኮይኑ፣ ብተጎሮ፣ ረሃጽ፣ ርስሓት ሰብነትን ካልእን ምስ እንሽገር፣ መጀመርታ በእዳውና ኣብ ሰብነትና ብምሽባጥ፣ ጸኒሕና ብመፋሕፍሒ ሰብነት ክሳብ ዝዓፍር ብምፍሕፋሕ፣ ጽሩይን ወላህላህ ዝበለን ቆርበት ሰብነትና ክምለስ ይገብር። ካብ ዝኾነ ፕሪዘርቬቲቭ፣ ጨናን ኬሚካልን 100% ንጽህንኡ ዝሓለወ ኮይኑ፣ መዓልታዊ ክንጥቀመሉ እውን ንኽእል። ኣጎር ኦርጋኒክ ኮፊ ኤንድ ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ዳውንሎድ ጌርኩም ብቐጥታ ክትረኽቡና ትኽእሉ። ርሑስ ኣውደ ዓመት ይግበረልና። ርሑስ ኣውደ ዓመት። ሰብ ገዛ ኣለኹም ዶ? እንኳዕ ደሓን መጻኽን። ኣለና። እንኳዕ ደሓን መጻኽን። እንኳዕ ደሓን መጻኽን። ደሓን ዶ? ደሓን ዶ ኣለኽን? ንበራ። ከመይ ኣለኽን? ጽቡቕ። እንኳዕ ደሓን ጸናሕካ። እንኳዕ ደሓን ጸናሕና፣ እንኳዕ ደሓን መጻኽን ንስኽን። እሺ። ቴዲ ሓወይ፣ መጀመርያ እንኳዕ ብደሓን ጸናሕካ። እዛ መደብና መደብ ሰብ ገዛ ትብል ኮይና፣ ኣብ ዓውዲ ስነ ጥበብ ንዝነጥፉ ኣርቲስት ኣኣብ ገዝኦም እንዳኸድና ምስ ደገፍቶምን ተዓዘብቶምን ነራኽበላ መደብ እያ። ኣነ እውን፣ እወ፣ ኣነ እውን፣ እወ። ይከታተላ እየ፣ ብዙሕ ግዜ ይከታተላ እየ። ብዙሓት መዛኖይ፣ ናተይ ባች፣ እንዲያውም እዞም ሕጂ ዝዕንብቡ ዘለዉ፣ እሪኣ ዕድመ ጥዕና ሂብካ፣ ኣብ ዓመት ሓደ ግዜ ትራኸበሉ ሰብ ገዛ ይከታተላ እየ። ኣዝያ ትምስጠኒ መደብ እያ። ሓራይ፣ ጽቡቕ። ቴዲ ሓውና፣ ዕድሜና ኣኽቢርካ ፍቓደኛ ምዃንካ ብሽም ኣዳለውቲ እዚ መደብ ብልቢ የመስግነካ። ቀጺለ ምስ ድምጻዊ ዮሴፍ ተኽላይ ኣርብዓ ዝደረፍኩማ እሩሩ ትብል ደርፊ ንራይሞኩን ዝተዓወተት፣ ክሳብ ሕጂ ሰዓት እሩሩ ትብል ቅጽል ስም እያ ዘላትካ። ንኣሰራርሓ ዝምልከት ከመይ ነይሩ እቲ ሃዋህው? ንድሕሪት ክመልሰካ። እዋ፣ ናይ ሎሚ 20 ዓመት ዛንታ እዩ። እዋ። ነዊሕ እዩ። እሩሩ ምስ ዮሴፍ ኮይና ኢና ሰሪሕናያ። ኣብ ይዝከረኒ ሽዑ ማዕረባ ዝበሃል ቦታ ኢና ነይርና። እዋ። 2001 ካብ ሰራዊት ተዛማዲ ሰላም ኮይኑ ባህልታት ቆማ ነይረን ሽዑ። ሽዑ ማዕረባ ዝበሃል ቦታ ምስ ዮሴፍ ተራኺብና ሓድሽ ስራሕ ክንሰርሕ፣ ዝተወሰኑ ርእስታት ነይሮም ዝተዋሃቡ ሽዑ ዝከረኒ። 2001 መፋርቕ፣ እወ። ሽዑ ተላዒሉ ግጥሚ ብሓንሳብ፣ ዜማ ብሓንሳብ እናተሓጋገዝና፣ ምናልባት እታ እሩሩ ትብል ሳጓ፣ ኣርብዓ ኣርብዓ ትብል ሳጓ ስለ ዝጸንሓቶ እያ መስለኒ። እታ እሩሩ ኣነ ወሲደ እያ። እወ። ከምኡ ኮይና እያ ትስምዓና። ምኽንያቱ ኣርብዓ ኣርብዓ ነይራቶ ሳጓ። እወ። ኣነ እውን ሳጓታት ዘይነበረኒ ነይሩ ኣይኮነን፣ ግን እታ እሩሩ ዓብሊላ። ናባይ መጽያ። እወ። ኣይጸልኣኒ፣ ክሳብ ሕጂ ከዓ መጸውዒተይ ኮይና ኣላ። ናይ ሎሚ 20 ዓመት እዩ ሕጂ ርእየ። ናይ ሎሚ እንድሕር 20 ዓመት፣ እወ። ኣብዚ ቀረባ ግዜ ተሓጒሰ ትብል ንጽል ጥዕምቲ ደርፊ ዘርጊሕካ ኣለኻ። ካብ ምጥዓማ ዝተላዕለ ኣብ ሃገርና ጥራሕ ዘይኮነ፣ ወላ ኣብዚ ዓዲ እውን ጽቡቕ ተቐባልነት ዘለዋ ጥዕምቲ ደርፊ እያ። ኣብ ብዙሓት ቴሌፎናት እውን ከም መቐበሊ ይጥቀሙላ እዮም። ሕጂ ክትሰምዓ ከለኻ ንዓኣስ እንታይ ይስምዓካ? ወይ እንታይ ትብል? ክሰምዓ ከለኹ ሓጎስ ይስምዓኒ፣ ልክዕ ከምቲ ካሊእ ሰብ ደስ ይብለካ። ምኽንያቱ ዝሰደድካዮ መልእኽቲ ኩሉ ግዜ ከምኡ ክስማዕ ከሎ ደስ ይብለካ። ኣነ ደስ እዩ ዝብለኒ። ኣብ ሪንግቶናት ሕጂ ብብዝሒ እዞም ኣሕዋተይ ክድውል ከለኹ ንዓ እሰምዕ፣ ይሕበን ከም ክስታይ። ባይ ዘ ወይ ኣብ ስራሕ እዚ ሻም ሚድያ እዩ ኣዳልዩለይ፣ ግን ኣነ ድምፃዊ ኮይነ እየ ተሳቲፈ። ግን ጽቡቕ ኢለ ኢለ እያ መስለኒ፣ ከምኡ ኮይኑ ይስምዓኒ። ሰብ ዓቕሙ እዩ ዝገብር፣ ዓቕመይ ገይረላ እየ፣ ግን ጽቡቕ ተቐባልነት ከዓ ረኺባ። ኤርትራውያን ኣሕዋተይ ይርእይዋ እዮም፣ እዞም ጎረባብቲ ኢትዮጵያውያን እውን ይርእይዋ እዮም። ደስ ሞራል በቃ እንደገና ተቢዕኻ ክትሰርሕ፣ ዋው ከምዚ ድዩ ትብል። ኣነ ነዊሕ እዋን ካብቲ ጥበብ ቁሩብ ፍልይ ኢለ ነይረ እንዴ፣ ግን ሕጂ እዛ ስራሕ እዚኣ ጽቡቕ ሞራል ሂባኒ ኣላ፣ ለካ ክሰርሕ ክእል እየ ዝብል ሓይሊ መንፈስ። እዋ። እና ደስ ዝብል እዋ። ጽልውኡ እናዘያየደ፣ ጽልውኡስ እናዛየደ እዩ ዝኸይድ ዘሎ ስራሓትካ ማለት እዩ። በዚ ኣጋጣሚ ከዓ ካብ ዘለኻዮ ንላዕሊ ንክትቅጽል ብሽም ሰብ ገዛ ሰናይ ምንዮትና ንገልጸልካ ቴዲ ሓወይ። ኣብዚ ቀረባ እዋን ብምኽንያት ሓድሽ ዓመት ናብ ህዝቢ እንታይ ስራሓት ኣቕሪብካ ኣለኻ? ወይ ኣብ ዝቕጽል እንታይ ኣሎ ሓድሽ ስራሓት? እዎ፣ ኣሎ፣ ዝተዳለወ ስራሓት ኣሎ። ኣየነ ቅድም እዩ እቲ፣ ኩሉ ግዜ ተወዳድሮ ኢኻ። ሰብ ክንድዚ ዓይነት ሞራል ሂብካ ኣጆኻ ክብለካ ጸኒሑ፣ ብድሕሪኡ እንታይ እየ ክገብር ዘለኒ? ዝተሰርሑ ስራሓት ኣለዉ፣ ሰለስተ ኣርባዕተ ኮኑ። መን ይቕድም እዩ ሕጂ እቲ ሕቶ? ኣየነይቲ ትሓይሽ? ሕጂ ናይ ምርጫ ሕቶ እዩ። ምርጫ ከይንጋገ ንፈርሕ። ባይ ዘ ወይ ኣሚነ እየ ዝሰርሖ፣ ከይኣመንኩሉ ይቀርቦን እየ። ግን መን ይቐድም እዩ ዘሎ እቲ ሕቶ እምበር ድሉው ስራሓት ኣሎ። ኣብዚ ቀረባ ግዜ ሕጂ ክመጽእ እየ። ኣብ ዝሓጸረ ግዜ ኢንተርቪው ገይረ ነይረ። ሕጂ ኣብዚ ዝሓጸረ ግዜ ሓንቲ ሓዳሽ ስራሕ ሒዘ ከዓ ክመጽእ እየ። እሺ። ግዴታ። ናይ ግድን ሓጺር ግዜ። ሓራይ። የቐንየለይ። እሺ። ኣብ ዓውዲ ስነ ጥበብስ ብመን ተጸሊኻ ወይ ናይ መን ደርፊ እንዳሰማዕካ ኢኻ መጺኻ? ብሕጽር ዝበለስ ናይ መን ቲፎዞ ኢኻ፣ ናይ መን ደጋፊ ኢኻ? ኣድናቓይ እየ። ሓቂ ሓይሽ ብጣዕሚ ናይ ምድናቕ ትዕድልቲ ኣለኒ። ሓቂ ይዕደለካ እዩ ከዓ መስለኒ። ምድናቕ ትዕድልቲ እዩ። እዋ። እና ብጣዕሚ ኣድናቓይ ኩሎም እዞም ድምፃውያንና ብጣዕሚ ብጣዕሚ እየ ዝፈትዎም። ካብቶም ዝዓበዩ ያታትና ጀሚርካ ካብ በዓል በረኸት፣ ናይ በዓል ኣቶ ኣብርሃም ስጊድ፣ ናይ በዓል ኢንጂነር ኣስገዶም፣ ናይ በዓል ኣብራር ዑስማን፣ ብዙሓት ደረፍቲ፣ ብዙሓት ደረፍቲ። ክሳብ እዚ ሕጂ ዘሎ ንኣሽቱ ወለዶ። ረዲኽኒ? ሕጂ ብጣዕሚ ኣድናቓይ እየ። ንኩሎም ከዓ፣ ኣብ ኩሎም ኣመጻጻኢ ኣነ እየ። እዎ ክመጽእ ከለኹ ዋላ ሰብ እውን ከምኡ እዩ ዝብል። ቴድሮስ፣ ቴድሮስ ኮይኑ እዩ መጺኡ እዮም ዝብሉኒ። ግን ግድን ከዓ እየ ብንእሽቶይ እናሰማዕኹ ክመጽእ። ናይዞም ኩሎም ዝብለኪ ዘለኹ ዓበይቲ ድምፃውያን እና ንዑ እናሰማዕኹ እየ መጺአ ማለት እዩ። ናይ ኩሎም ዓበይቲ ኣርቲስት ብጣዕሚ ኣድናቒ እየ። ኣድናቒ ኢኻ። እወ። ጥዑም ድምፁ ብጣዕሚ እየ ዘድንቖ በቃ። ዝገዝኣኒ ሰብ ናይ ምጥቓዕ ባህሪ ኣለኒ፣ ናይ ምሽላም ባህሪ ኣለኒ፣ ኣጆኻ ናይ ምባል ባህሪ ኣለኒ። ይንኣስ ይዕበ ብዘየገድስ፣ ገዛኢ ዝኾነ መልእኽቲ፣ ገዛኢ ዝኾነ ድምፂ እንድሕር ሰሚዐ፣ ኣጣቓዓይ እየ፣ ሕጉስ እየ ዝብል፣ ኣጆኻ ባህሊ እየ። ዋው። ብዙሕ ስራሓት ናብ ህዝቢ ኣቕሪብካ ኣለኻ። ብጀካ እቲ ናትካ ደርፍታት ብዜማ ዝተሳተፍካሉ ስራሓት እውን ኣለካ። ብቁፅሪ ክንደይ ይበፅሕ ይኸውን? ኣዋ፣ እዚ እኳ እንተዘይበልክዎ ግን እወ፣ ዝይም ነይረ። ኣብ ገለ እዋን ኣጀማምራይ ባዕለይ እናገጠምኩ ባዕለይ እናዘየምኩ እየ መፅየ። ድሓር ግን ፀኒሑ እናተረድኣኒ ምስ መፀ ለካ ሰብ በይኑ እውን ኣይነብርን እዩ፣ ጥበብ ለካ ናይ ሓባር እዩ ዝብል ርድኢት ከዓ እናመፀኒ መፅዩ። ደሓር ምስ በዓል ሳሙኤል ኣልመደ፣ ምስ በዓል ሙኽታር ሳልሕ፣ በዓል ሰጉም እምበር ኣጀማምራ ካብ ሓበነይ ትብል ደርፊ ጀሚርካ፣ ካብ እሩሩ ተሸለምቲ ዝነበራ፣ ብድሕሪኡ እውን መዓት ደርፍታት፣ በዓል ተሓምበለ ዝብል ደርፊ ነይሩ። ክሳብ 20 30 ዝኾኑ ደርፍታት መቸም። ከምዚ ዝበልኩ ደሓር ግን ለካ ጥበብ ብሓይሊ እንድሕር ሰሪሕካዮሲ፣ ናተይ ድምፂ፣ ናይቲ ሓደ ግጥሚ፣ ናይቲ ሓደ ዜማ ለካ እንድሕር ተዋሒዱ እውን ሓደ ፓወርፉል ኢልና፣ ካብ ሰብ ዝመፅእ ስራሕ እውን ምሻሉ ከም ስራሕ፣ ከም ዓቢ ስራሕ፣ እንታይ ተሕልፍ መልእኽቲ እቲ ብቐንዱ ንዓይ ዝገዝኣኒ ቀንዲ መልእኽቲ እዩ። ዜማ ናይ ድምፃዊ ጉዳይ እዩ። ከምኡ እምነት ከ ኣለኒ። ከምዚ ሕማቕ ዜማ ዘሎ ኮይኑ ይስምዓኒ ንዓይ። ምናልባት ሰብ ከይሓምቕ ዝብል ርድኢት እዩ ዘለኒ። ኣነ ቀንዲ ድፍኢተይ እንታይ መልእኽቲ የሕልፍ በቲ ዜማ ገይረ እዩ። እንታይ እየ ዘሕልፎ መልእኽቲ? እንታይ ክምህር እኽእል? ኣብ ከምኡ እየ ዝያዳ ዝግደስ። ግን ከምዚ ዝበልኩኺ ካብ 20 ዝበዝሑ ደርፍታት መዓት ስኑዳት ከማን፣ ኣነ ዕድለኛ እየ፣ ዝተሰነደ እዩ ከማን። እና ከምኡ እዩ። ከም ድምፃዊ ኣብ ብዙሕ መድረኻት ኢኻ ተሳቲፍካ፣ ብዙሕ ክሊፓት እውን ኣበርኪትካ። ብፍሉይ ኣብ መድረኽ እንዳደረፍካ ከለኻ ድዩ ወይ ክሊፕ እንዳሰራሕካ ከለኻ ድዩ? ሕማቕ እኳ ኣይንብለካን ኢና፣ ጽቡቕ ትዝክሮ ነገር እንድሕር ኣለካ ግን ከተካፍለና። እዋይ፣ ኣይ፣ ብዙሕ ክስታየት የብለይን፣ ሓቂ ሓይሽ። ኣብ ክሊፕ ከተሐጉስኒ ኢልክ ከይትኾን እምበር ብዙሕ ኣይገበርኩን፣ ብሕጂ እየ ክገብር። ሕጂ እዩ ናተይ ምድላዋት ዘሎ። ምኽንያቱ ኣብ ግዜና እተን ኣብ በዓላት ንሳተፈን እየን እተን ንገብረን። ሕጂ እየ ዝጅምር ዘለኹ ኣነ። ሕጂ ክልተ ድየን ሰለስተ እተን ክሊፕ ኢለ ዝፈተንክወን ገለ። ሕጂ ግን ጥዑም ጥዑም እናጣዕመን ንመጽእ ኣሎ መስለን። ድሕሪ እዛ ተሓጒሰ፣ ጀስ ሞራለይ እውን ክብ ስለ ዝበለ። ሓጎስ፣ ሓጎስ ስምዓ። እወ፣ ተሓጒሰ እያ ርእስታ። እወ። ሞራል ሂባሃና ንኩላቶም እውን ነዞም ሰማዕተይ ቲፎዞይ ከዓ ሓጒሳቶም እያ። ብዙሕ ሞራላት እዮም ዝህቡኒ። ብሕጂ እዩ ሕጂ ስርሐይ ንዓይ። ክሊፕ ናይ ምግባር ስርሐይ ብሕጂ እዩ። ብዙሕ ማለት ዘጋጠመኒ ክስታየት የለን። ወላ ላይፍ እንዳደረፍካ መድረኽ ብፍሉይ? መዓት ክስታያት ክህሉ ክእል፣ ግን ኣይ፣ እንድዒ ከምዚ ጦብላሕ ዝብለኒ ብዙሕ ነገራት የለን። ሓደ ግዜ ኣብ መድረኽ እናደረፍኩ ክራማት ነይሩ፣ ኣብ ፌስቲቫል ኤክስፖ ይዝከረኒ። ሽዑ ሩሩ ዝደረፍናላ፣ ሽዑ ጽቡቕ ተቐባልነት፣ ቀዳመይቲ ወፂኣ፣ ገለ ምታት ገለ ክራማት ስለ ዝነበረ፣ ናይ ትልሂት ጫማ ዝገበርናዮ፣ ኣይ ቲንክ፣ ኣግዲዕኒ ይመስለኒ። ሸተት ኢለ ዝወደቕኩላ ድዩ ትርስዓኒ? እወ፣ ሓወይ። እዋ። ሕጂ ተላሃይቲ እውን ስለ ዝነበሩ ምሳይ ኣብ ጥቓይ መቸም ሸፊኖማ። ሸፊኖማ፣ ብዙሕ ሰብ ዘጋጥም እዩ። ፌስቲቫል እዩ፣ ክራማት እዩ። ሕጂ ጫማ ግዲ ኣይርስዓን እየ እዚኣ፣ ኩሉ ግዜ ይርስዓኒ። ኣነ ኸዓ ማክሮፎይ ኣይገደፍኩዋን፣ ወዲቐ እየ፣ ግን፣ ምሻሉ፣ ተዓጻጺፎም ብዝኾነ ክስታይ ገይሮምኒ ብሞራል ወዲእናያ ማለት እዩ። ኣይርስዓን እየ እዚኣ። ጽቡቕ። ኣብ እሩሩ ኸዓ ዘይንርስዓስ ሓንቲ ቆልዓ ኣላ ትስዕስዕ። ሕጂ ጓል 20 ዓመት ኮይና ኣላ ማለት እዩ። ኣኺላ ጎቢዛ ምናልባት ትሰምዓና ትህሉ በዚ ኣጋጣሚ እዚ። እወ። እወ፣ ኣብ ዘላቶ ሰላምን ጥዕናን ይፍጠረላ። ሓዳር ገይራ ትኸውን ውላድ ክባ። እወ። በዚ ኣጋጣሚ እዚ እወ። እወ፣ ሃሳስ ዝኽሪ እወ። እወ፣ ንእሽቶ ቆልዓ እያ። እወ። ኣብ እስካብሉ ትብል ደርፊ እውን ሓደ ጽቡቕ ቆልዓ፣ ንእሽቶ ቆልዓ፣ እስቲ ንሱ እውን ሕጂ ጎቢዙ እዩ፣ ወዲ 10 ክንደይ ዓመት ኮይኑ ኣሎ ማለት እዩ። እወ፣ እወ፣ ጽቡቕ መዘከርታታት እዩ። ብጣዕሚ። እወ። ቴድሮስ ሓውና፣ ከም ንፉዕን ገዲም ድምፃዊ ብዙሕ ስራሓት ኣበርኪትካ ኢኻ። ኣዚኻ እውን ብዙሓት ሰባት ጸሊኻ ኢኻ። ንኣሽቱ መንእሰያት ደረፍቲ፣ ዋላ እውን ኣብ ደሓን ደረጃ ዘለዉ ቁሩብ ስራሕ ኪድበሉ፣ ንብዙሕ ሰባት ሲ ናይ ቴድሮስ ኢና፣ ንቴድሮስ ጸሊኒ ትሰምዕ ኢኻ። እስኻ ከም ገዲምን ከም ንፉዕን ድምፃዊ ንሕጂ ዝጅምሩ ዘለዉ ትስፉታት ድምፃውያን እንታይ ተራ ተጻወት ኣብ ምትብባዕ? ኣንቶይ መጀመርያ ኢለከ፣ ምድናቕ ምዕዳል እዩ። ከምቲ ናይ ምድናቕ ምዕዳል ከዓኒ ኣንጻር እውን ክህሉ ኣይሰኣንን ኸውን። እዎ። መጀመርያ ህያብ እንድዩ፣ ኣብ ተውህቦ እዩ ክህሉ ዘለዎ መጀመርያ። ንተውህቦኻ ከዓ ዝያዳ ኣብ ፕራክቲስ ምስማዕ ንባዕሉ፣ ልምምድ ንባዕሉ። እዎ። ኣነ ሕጂ እዛ ገዛይ ትርእይኒ ኮፍ ኢለ ሙዚቃ እየ ዝሰምዕ፣ ካሊእ ስራሕ ወላ ሓንቲ ይብለይን፣ ሙዚቃ እየ ዝሰምዓሉ። እና ምስማዕ ዝዓበየ ነገር፣ ፕራክቲስ ምግባር፣ ምልምማድ፣ ረዲእኽኒ? ደፋር ምዃን፣ ንሞያኻ ዋጋ ምኽፋል። ከምኡ እየ ከተባብዖም ዝደሊ። ዝሰምዕ፣ ዝመሃር፣ ዘንብብ፣ ፕራክቲስ ዝገብር ከኣኒ ክሓምቕ ኣይክእልን። መጀመርያ ግን ተውህቦ ክህልወካ ኣለዎ። ንዓ እየ ዝመክር ኣነ። ኣብ ርእሲ ተውህቦኻ ትምህርቲ ትሕውሰሉ ዝያዳ ሓይሊ ይገብር ማለት እዩ። መዐቀኒ ናይ ሓደ ብሉጽ ደራፋይ ወይ ናይ ሓንቲ ብልጽቲ ደርፊሲ እንታይ እዩ ትብል? እንታይ እንታይ ምስ ተማልኣ ሓንቲ ደርፊ ብልጽቲ እያ ትብላ? ከምዚ ዝበልኩኺ ውጽኢት ናይ ብዙሕ ነገር እዩ። ጽቡቕ ግጥሚ፣ ጽቡቕ ዜማ፣ ጽቡቕ ድምጻዊ፣ እንደገና ጽቡቕ ኣሬንጅመንት፣ ጽቡቕ ምውሃድ ናይ ሙዚቃ። እዞም ኩሎም እዚኦም ተዋሂዶም ንሓንቲ ስራሕ ኮኾብ ይገብርዋ ማለት እዩ። እዚአን እንድሕር ደየለዋ ሃታ ሃታ ተኾይኑ ከዓ ሃታ ሃታ ኮይና ትተርፍ እታ ስራሕ። እወ፣ እዚኦም ክወሃዱ ክኽእሉ ኣለዎም። ኣነ ዓንተይ ገሊጸልኪ እየ። ሜሴጅ፣ እንታይ መልእኽቲ ተሕልፍ እዩ ንዓይ ቀንዲ ዘነቓቕሓኒ። ካሊእ እምነተይ ነጊረኪ እየ። ጥዑም ዜማ፣ ሕማቕ ዜማ ዝበሃል የለን እየ ዝብል ኣነ። ዋንኡ ጥራይ እዩ ከጸብቖ ዝኽእል። ኣባይ ምስ በጽሐ ከመይ ይገብሮ ኣነ እዩ እቲ ስራሕ። ኣነ ክቃወሞ ዝኽእል፣ እቲ ከሕልፎ ዝኽእል፣ እቲ ተረዲእ እንታይ እየ ከሕልፍ ደልየ ዘለኹ በዚ ዜማ እዚ ጌርካ፣ እሱ እዩ እቲ ቀንዲ ንዓይ እምነተይ። ሓደ ስነ ጥበባዊ ኸ ኣብ ውልቃዊ ባህርያቱ ግዜ ሰዓት ምኽባሩ ዘጠቓለለ ኩሉ ከመይ ክኸውን ኣለዎ ትብል እስኻ ከም ቴዲ? ግዜ ብዓቢኡ መምህር እንድዩ። ንግዜ በየናይ መንገዲ ትገልጾ? ግዜ ዘየኽብር የለን። ንሱ እውን ሰብ ኣይኮነን ማለት እዩ። ግዜ ካብቶም መጀመርያ ክኸብሮ ዝግብኦም ናይ መጀመርያን ግዜ እዩ። ግዜኡ ዘየኽብር፣ ቆጸርኡ ዘየኽብር፣ ስርሑ ዘየኽብር ድኹም ጥራይ እዩ። ስለዚ ብዙሓት ጽሑፋት ኣለዉ ብዛዕባ ግዜ፣ ግዜ ወዲኻ ኣይትውድኦን፣ ግን መጀመርያ ክኸብር ዝግብኦ ግዜ ጥራይ እዩ። ግዜኡ ዘየኽብር ሰነፍ ጥራይ እዩ። ቁልቁል ኣፋ ሰነፍ። ግዜ ክኽበር ኣለዎ። ግዜ ወርቂ እዩ። ብዙሕ መንገድታት ግዜ ተገሊጹ እዩ፣ ግን እሱ ይኣኽሎ። ግዜኡ ዘየኽብር ሰነፍ ሰብ እዩ በቃ። ብድፍረት ዝዛረባ። ዋላ ንፉዕ ይኹንሲ ዲሲፕሊን ባስታ ተዘየለ በቃ። ኣኸለ። ግዜ ዘየኽብር ሰብ ድኹም ጥራይ። ብምኽንያት ኣውደ ዓመት ኢና ተራኺብና ዘለና። እዚ ተደራራቢ በዓል ከመይ ተኽብሮ? ብኸመይ ተኽብሮ ነይርካ? ሕጂ ኸ ከመይ ኢኻ ተኽብሮ ዘለኻ? እወ፣ ሕጂ ቁሩብ ልዩነቱ። እወ፣ ካብ ቦታኻ እንድሕር ፍልይ ኢልካ፣ መቸም እቲ ባህሊ ኣይተርፍን። እቲ ናይ ኣቦታትካ፣ እቲ ዝሓዝካዮ፣ እቲ ዝወረስካዮ ኣይትገድፎን። ግን ይኸብር፣ ነኽብሮ። ከምዛ ትርእያ ዘለኻ። በቃ፣ እወ። ትሕቁፍቁፍ ኢልካ ምስ ፋሚሊ ክትውዕሎ ጽቡቕ እዩ፣ ግን ኣብ ስደት ኮይንካ እውን እቲ ባህልኻስ ኣይትገድፍን። ከመይ ጌርካ ትገድፎ? እሱ እንድዩ ኣዕብዩና፣ እሱ እንድዩ ኣብቂሉና። ከምኡ ብንኣሽቱና ክንዓቢ ከለና ኣውደ ዓመት ከመይ ጌርካ ተኽብሮ፣ ምስ ስድራና ጥዑም ነይሩ። ሕጂ ግን ብመንፈስ ኣብ ስደት ኮይና ርኢኺ ብዝነኣሰ ዓቕሙ ከምዚ ጌርና ነኽብሮ ኣለና። ኣይ፣ ምንም ኣይብልን እዩ፣ ደሓን እዩ። እሺ ቴዲ ሓወይ፣ ጽቡቕ። ሓድሽ ዓመት ኣሕሊፍና ኣብ ምእታው በዓል ልደት ኢና ንርከብ ዘለና። ኣብ ዝተፈላለየ ከምዚ በዓል ልደት ክኸውን ከሎ ኣውደ ዓመት ከኣ ምኽንያት ጌርና እንቋዕ ኣብጽሓና፣ እንቋዕ ኣብጽሓኩም እናተባሃሃልና ህያባት ንወሃበሉ ኢና። ሕጂ ንሕና ከኣ ብሽም ኣዳለውቲ ሰብ ገዛን ብዓቢኡ ከኣ ኤሪቢትስ ቻነል ናባኻ ናብ ክቡር ስነ ጥበባዊ ድምጻዊ ቴድሮስ ሓጎስ እሩሩ ህያብ ኣዳሊናልካ ኣለና። መጀመርያ እዚኣ ክትከፍታ። እዋ። የቐንየለይ። እሺ። ሰብ ገዛ ዕድመን ጥዕናን ሂብና ከምዚ ኢልና ተኣኻኺብና ብህይወት ዕድለኛ እዩ ዝረኽቦ። ኣሜን። ኣብዚ ናይ መወዳእታ ናይ ሰብ ገዛ ዝረኣኽዋ ናይ እያሱ ተስፋሁነይ ነይራ። ሕጂ በዚ ኣጋጣሚ እዚ ርኢኺ፣ ንዕኡ መንግስተ ሰማይ ንስድራ ቤቱ ጽንዓት ይሃብ እናበልኩ እታ ዝኽሪ እቲኣ እየ ዝዝክር። ብህይወት እንድሕር ኣሊኻ ኢኻ ኩሉ ነገር ትሪኦ እና የቐንየለይ። Thank you. እሺ። Thank you. ክብረት ይሃበለይ። ጽብቕቲ። ቴዲ ሓውና፣ እዛ ሰዓት ፈቲኻ ክትከውን ተስፋ ገብር። ብጣዕሚ፣ ብጣዕሚ። ስራሕ ክትወፍር ከለኻ ከም ኣላርም ክትጥቀመላ። ናይ ግድን፣ ናይ ግድን። ኣነ እውን ናይት ክለብ እውን ስለ ዝሰርሕ እዋ። ኩሉ ግዜ ካብ ድቃሰይ እናተሳእኹ እየ ዝኸይድ። ንዓይ ኣዝያ ብልጽቲ። ተገድሰካ እያ። እዋ። ብጣዕሚ ጽብቕቲ እያ። ሓራይ Thank you፣ እሺ። ብጣዕሚ እየ ዘመስግን። ካልኣይቲ ህያብ እውን ኣብዚ ኣላትካ ቴዲ ሓወይ። እዚኣ ኣብዚኣ ክነእትዋ ኢና። እዚኣ ኸዓ ካልኣይቲ። ዋ፣ በሽበሽ ኢለ ህያብ ህያብ እዩ። በስመ ኣብ፣ በስመ ኣብ። ሩሩ ናይ ግዜ ትብል ኣላ ንእስነተይ፣ ጽሕፍቲ እዋ። እያ። ንድሕሪት ትመልሰካ። ብዘይ ቀልዓለም ኣዝዩ ደስ ዝብል ሩሩ ንዮሴፍ ዓርከይ እኳ መንጢለ እየ መስለኒ፣ ግን ብጣዕሚ ደስ ትብል። ኣዝዩ ደስ ዝብል። እታ እታ ስእሊ እውን ጽቡቕ ስእሊ ኢኹም መሪጽኩም፣ ናይ ግዜ ንእስነተይ ዋ። ታንክ ዩ ሰብ ገዛ፣ ክብረት ይሃበለይ። ብጣዕሚ እዩ ደስ ዝብል። ኣራይ ቴዲ ሓውና። ምሳኻ ኸኣ ኣልግብ ኣቢልና፣ ኣነ ተሓጒሰ ትብል ደርፍኻ ብጣዕሚ እየ ዝፈትዋ። ሕጂ ብድምጽኻ ከተስምዓና። ግደፊ፣ ግደፊ፣ ግደፊ። ትማሊ ብስራሕ እየ ሓዲረ ኣነ። ደሓን ንእሽተይ። ንእሽተይ። ንእሽተይ ተስምዓና። ድልየተይ ክደሊ ምስ ወፈረ ኣለልያ ልበይ ሻታ ገይራቶ ውሽጠይ ኣወናዊናቶ ንልበየ ውሽጡ ሰፊራ ኣጉኢዳ ናይ ፍቕሪ መጋርያ ፍቕሪ ኣብ ልበይ ኣሳዊራ ትስሕነሉ ለካ ነይራ ሁሉ ፍቕራ ገይራትኒ ልበይ ሒዛ ሒዛትኒ እያ ትብል። ዋው። የሕፂርካልና እምበር ብጣዕሚ ጥዑም። ኣይሓፀረትን፣ እኽልቲ እያ። ክሓተካ እንዶ ቴዲ ሓወይ። ምስጢር ማለት ሲ ክንዝክረካ ንዓኻ ንእሩሩስ እሩሩ ኢልና ሰጉም ብዙሕ ደርፍታት ከምኡ ናይ ፍቕሪ ደርፍታት ክሊፓት ኣለካ ዋላ ብኣውዲዮ ካሴታት ገለ ግን ክሳብ እዛ ሰዓት እዚኣ ሕጂ እዛ ክትደርፋ ዝጸናሓካስ ናብታ ክሊፕ እንደ ከወዳድራ ጸኒሐ ልክዕ ከምኣ ደጊምካያ። እንታይ እቲ ምስጢር ናትካ ክሳብ ሕጂ እቲ ድምጽኻሲ ከምኡ ኢሉ ኣሎ በቃ ምስ ሓይሉ ምስ ብቕዓቱ። እዋይ መጀመርያ የቐንየለይ። ግን እንታይ ኣሎ መስለኪ፣ ጀስት እዚ ሙዚቃ ክበሃል ከሎ ብቅኒታት ዝተኣስረ እዩ። ቅኒት ኣለዎ። ሕጂ ኣብ ዝኸድኩ ከይደ ኣነ ዋላ እውን ሙዚቃ ከይሰማዕኹ ነታ ቶን ነቲ ኣብ እዝነይ ዘሎ ቶን። ሕጂ እዞም ንኣሽቱ ሓደ ሓደ ግዜ ኣብ ኮፒ ክድረፍ ከሎ ኣብ እዝንና እዩ ተቐሚጡ ዘሎ። ኢቭን ኣይርድኣናን ይኸውን እምበር ኣብ እዝንና ቀኒቱ ከይተረፈ እዩ ተቐሚጡ ዘሎ። ዝኾነ ነገር ጉድል እንድሕር ኢሉ ንርበሽ ኢና። እንታይ እዩ ተቐይርኒ ንብል ኢና። እታ ቅኒት እታ ብልክዕ እታ ሜዠር ትበሃል እታ ቅኒት ትበሃል ግን ኣነ በዓል ሞያ እየ ብተመክሮይ እውን ነዊሕ ዓመት ኣብኡ ስለ ዝበልኩ ከልዕላ ከለኹ ንዓ እየ ዘልዕል። ምኽንያቱ ምሳይ እዩ ዘሎ መንፈሰይ እዩ ዘሎ ነው። ካሊእ ደርፊ ክተልዕሎ ከለኻ ክትዝክሮ ከለኻ እዩ ዝመፅእ። እቲ ቅኒት ብውሽጢ ይመፅእ ማለት እዩ። ተረዲእኽኒ? እቲ ዓቐኑሲ ንዓይ ንቐረብኡ ኣነ ኣብኡ ስለ ዝሰርሕ ወይ ብዙሕ ኣይክፅግመኒ ግን ኣብ እዝንና እዩ ዘሎ እቲ ቅኒት ማለት እዩ። ሓንቲ ደርፊ ልዕላ እንድሕር ኢልክንሲ መጀመርያ ክዝክራ እየ ዝሓስብ። ኢቭን ዓቐና እናሓሰብኩ እየ ዝኸይድ ሽዑ ከይጎደልኩ ከይረበሽኩ። ምናልባት ሓደ ሓደ ግዜ ፅብብ ኣቢልካ ትፃወቶ ኢኻ ከይርብሽ ክትብል እምበር እቲ ልክዕ ቅኒት ምስ መንፈስካ እዩ ዘሎ ማለት እዩ። ምስ ሓይልኻ ኢኻ ዘለኻ። ክብረት ካብ ይሃበለይ። ዘለኻዮ ንላዕሊ ክትቅጽል ዕድመን ጥዕናን ሃብካ ኣብ ስራሕካ እውን ኣሜን። ኣሳልጦ ንምነየልካ። ኣሜን ኣሜን። ሰብ ገዛ ኣነ እውን ንዓኻትኩም ኣብ ስራሕኩም ዓወትን ኣሳልጦ ንምነየልኩም። እወ ኣይትሕመቑ እጆኹም። ብህይወት እንድሕር ኣሊኻ እዚ ሰነድ እዚ ምትራፍ ዓቢ ነገር እዩ። ምኽንያቱ ከምቲ ዝረኣናዮ ኢና ግዜ ተቐያሪ እዩ ኩሉ ግዜ። ሕጂ ኣለኻ ጽባሕ የለኻን። እወ ሕጂ ኣይትሕመቑ። ሓውና ካልኣይቲ ህያብ ኣላትካ፣ ናብታ ካልኣይቲ ህያብ ከነብለካ ኢና። እሺ እሺ። ዋይ ገላ መዓት እሞ ናብኣ ህያባት። ክነብለካ። መዓት ህያባት። እወ እሺ ናብኣ ክነብለካ። እሺ። ፍሉይ ውህብቶ ካብ ትካል ኣሆ። ካብ ሎሚ ሽግር የለን፣ ካብ ሎሚ ዘጨንቕ የለን፣ ካብ ሎሚ ኣየናይ ድሕሪ ኣየናይ ኢና ክንገብሮ ዝብል ሕቶ ፍጹም የለን። ደረጃ ብደረጃ ተኸቲልኩም ጨጉርኹም ኣለይ መለይ ክትብሉ ትካል ኣሆ ብሉጽ ፍርያት ምስ ውሕሉል ኣጠቓቕማ ሰሪዑ ጀባ ይብለኩም ኣሎ። ኣሆ ኣብ ስኮትላንድ ዝፈሪ ኮይኑ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ በዚ ብታሕቲ ተዘርዚሩ ዘሎ ቴሌፎንና ዌብሳይትና ክትውከሱና ትኽእሉ። ዓማዊልና እውን ኣብ ሙሉእ ዓለም ኣብ ዘሎ ናይ ሓበሻ ድኳናት ተዘርጊሕልኩም ኣሎ። ሕራይ ቴዲ ሓወይ፣ ሕጂ ኸዓ ናብታ ካልኣይቲ ህያብ ክነብለካ። ኣብሪሙ ሓውና ኣምፅኣ እዛ ህያብ ካልኣይቲ። ሰላም ራህዋ ቅሳነት ይግበረልና። ሰብ ገዛ ህያብ ብህያብ ጌርኩምና ክብረት ሃበልና። ኣሜን ኣሜን ኣሜን። ክብረት ሃበልና። ክቡራት ተዓዘብትና፣ ከም ርእይቶኹም መሰረት ምስ ቴድሮስ ሓጎስ እሩሩ ዝጸንሐና ጻንሒት ነዚ ይመስል ነይሩ። ቅድሚኡ ግን ቴዲየ፣ ናይ ዮሃና መልእኽቲ ከተመሓላልፍ ድሕር ደሊኻ ዕድል ክበካ። ሕራይ እሺ፣ የቐንየለይ። መጀመርያ ንብምሉኡ ህዝቢ ኤርትራ ኣብ ውሽጥን ኣብ ወፃእን ዘሎ ርሑስ በዓል ልደት ክኾነሉ ምነ። ካሊእ መቕረበይ ብምልኦም የዕርኽተይ ቲፎዞይ ስነ ጥበባዊ እንዲ ንኩሎም ቶም ደገፍተይ ቲፎዞይ ብምልኦም ርሑስ በዓል ልደት፣ ንወላዲተይ ወይዘሮ ምኒ ሃብተ፣ ንደቀይ ኢሳያስ ቴድሮስ ሓጎስ፣ ናኤል ቴድሮስ ሓጎስ፣ ኤልሃና ቴድሮስ ሓጎስ፣ ንበዓልቲ ቤተይ ዮቬላ ብርሃነ፣ ንብምሉእ ህዝቢ ኤርትራ ርሑስ በዓል ልደት ብል። የቐንየለይ ሰብ ገዛ ኸዓ። ሓራይ፣ እሺ፣ ንሕና እውን የቐንየልና። ክቡራት ተዓዘብትና፣ ምስ ቴድሮስ ሓጎስ እሩሩ ዝጸንሐና ጻንሒት እዚ ዝመስል። ኣብ ቀጻሊ ምስ ካልእ መደብ የራኽበና። እሞ ቴዲ ሓወይ የቐንየልና። ክብረት ይሃበለይ ሰብ ገዛ። ታንክ ዩ። የቐንየለይ፣ የቐንየለይ፣ የቐንየለይ። ክብረት ይሃበለይ። ታንክ ዩ፣ ታንክ ዩ። የቐንየልና ሰብ ገዛ። ታንክ ዩ። ብሰሓቕ ሓጎስ ፍቕሪ ኮላሊሱ የቕስነና ብብሩኽ መንፈሱ። ሰላምና ሰሲኑ ሁከትና ርሒቑ ቃንዛና ፈዊሱ ባታና ኣድሚቑ የውዕለና ኣብዚ ክቡር በዓል ብፍቓዱ የለን ዘይከኣል።